ዝኸበርኩም ተኸታተልቲ ናይዚ መደብ ከመይ ትኾኑ? ኣብ EMN ኤርትራያን ሜድያ ኔትወርክ መደብ ደሃይ ዓዲ ኢኹም ዘለኹም። ርሑስ በዓለ ትንሳኤ ይግበረልና። ሎሚ መዓልቲ ድሮ በዓለ ትንሳኤ እዩ። ከም ትፈልጥዎ እዚ ዘለኹዎ ቦታ ድሮ ኣለሊኹሞ ኣለኹም። ማይ ተመናይ ዕዳጋ ከብቲ እየ ዘለኹ። ንሰብ ዮሃና ክነብል ኢና። ከመይ ኣሎ ፍሕፉሕ ናይ ኣውደ ኣመት ከነርእየኩም ኢና። ተወሳኺ እውን ኣውደ ኣመት ከመይ ኢና ከነብዕሎ ዘለና ከኣ ከነዘራርብ ኢና። ሰባት ሰዓቡኒ። ሳብስክራይብ፣ ሼር ምስ ኮመንት ኣይትረስዑ። ራይሞን ብርሃነ ምሳይ ኣሎ። ክንጓዓዝ ኢና። ሓራይ፣ ሙሉእ ሽምካ? ኣነ መድሃኔ እያሱ ገብረትንሳኤ ይበሃል። ጽቡቕ። መድሃኔ፣ ከመይ ኣሎ ምድላው ኣውደ ኣመት? ምድላው ኣውደ ኣመት ብጣዕሚ ጽቡቕ፣ ንዓመታ ከምዚ እዋን። ከመይ ኢና ከነብዕሎ ዘለና? እወ፣ ማለት ሰብ በብዓቕሙ እንድዩ ዝገብር፣ ዋላ ግድን ብዕራይ ድየ ሓረድኩ ትብል ኢኻ። ዋላ ደርሆ ጌርካ ክትሕልፎ ትኽእል እንዲኻ። ብሓፈሻ ግን ከከም ዓቕምኻ እዩ። እወ። ሓራይ፣ እስኪ ኣብዚ ኣውደ ኣመት ከ ኣብ ምትሕግጋዝ ከመይ ክንከውን ኣለና? ምትሕግጋዝ ደኣ ብማዕረ፣ ንኹሉ ህዝቢ ኤርትራ ብማዕረ፣ ዝኾነ ነገር ከይፈላለኻስ ተውዕሎ ኣለካ ማለት እዩ። ንኹሉ፣ እወ፣ ብማዕረ ኩሉ ማለት እዩ። ተሓጋገዝ ኣለካ። እወ፣ ግድን። ሓራይ እሞ፣ ቀዳመት ንዓኻ ርሑስ በዓለ ትንሳኤ ይግበረልካ። እንቋዕ ኣብጽሓካ። ዮሃና ክትብል። ዮሃና ንምሉእ ዓለም ህዝቢ ኤርትራ ዘሎ፣ ንሓይልታት ምክልኻል ኤርትራ ከኣ ዮሃና ንብል። ኣሐጎሰና። የቐንየለይ። የሕቢሩ። ሓራይ ከመይ ውዒልኩም? ጽቡቕ፣ እግዚኣብሔር ይመስገን። ብርሃነ ወልዳይ ገብረሂወት። ሓራይ ኣቦይ ብርሃነ፣ ኣውደ ኣመት ምድላው ከመይ ኣሎ? ጽቡቕ ኣሎ፣ ጽቡቕ ኣሎ። ንዓመታ ከምዚ ብሓጎስ፣ ብሰላም ነውዕሎ። ጽቡቕ። እስከ ኣበዓዕላ ናይ ኣውደ ኣመት ከመይ ክኸውን ዘለዎ? ከከም ዓቕምኻ እምበር። ሳእንኻ ማዕረ እግርኻ ይበሃል። ከከም ዓቕምኻ ክኸውን ኣለዎ። ባህልና ለጽንሑልና ኣቦታት ኣሎ። ኣብ ምትሕግጋዝ ከ ከመይ ኢና ክንከውን ዘለና? ካብዚ ዝበለጸ ተኾነ ጽቡቕ፣ ተዘይኮነ ኸኣ እቲ ዘሎ ክቕጽል ኣለዎ። ሓዊ ንሓዊ ድዩ፣ ሰብ ንሰብ ክተሓጋገዝ ኣለዎ። ጎረባብትኻ? ጎረባብቲ፣ ኩሉ ሰብ፣ ኩሉ ሰብ ሰብ እንድዩ። ጎረቤትካ ድዩ፣ ዋላ ናይ ግዳም ድዩ፣ ከም ክእለትካ ተሓገዝካ ጽቡቕ እዩ። ሕራይ እሞ በዚ ኣጋጣሚ ናይ በዓለ ትንሳኤ ዮሃና ክትብሉ። ዮሃና ንኹሉ ህዝቢ ኤርትራ፣ ከምዚ ድማ ንዓመታ ይርእየና። ብጠቕላላ ንኹሉ ህዝቢ ኤርትራ ዮሃና። የቐንየልና። ዝኸበርኩም ተኸታተልቲ ናይዚ መደብ፣ ኣብ መላእ ዓለም ትርከቡ ተኸታተልቲ ናይ መደብ ደሃይ ዓዲ፣ ኣብ EMN ኤርትራ ሜድያ ኔትወርክ ኢኹም ዘለኹም። ሕጂ ኣጋጣሚ ኣብዚ ዕዳጋ ምስ መጻና ኣቦይ ዑቕባይ ገረድሃነ ረኺብናዮም ኣለና። ማሰኛ እዮም። ኣብ ኤክስፖ፣ ኣብ ፌስቲቫል ኤርትራ፣ ኣብ ምምዕራግ እቲ በዓል ኣዝዮም ዓቢ ታራ ዝጻወቱ ኣቦ እዮም። እንቋዕ ዶ ተራኸብና? እንቋዕ ተራኸብና። ከመይ? እሞ ደሓን፣ እንታይ ኢና ክንብል ደኣ? ነዚኣ በዓል ማሰ በለላ እምበሪ። እሞ ናይ በዓል ትንሳኤ። ማሰ ደኣ እንቋዕ ኣብዚ ኣብጽሓና። እንታይ ብሎ መስለካ፣ ሃለቃ ህንሰ ወይ ሰቃ ዘርኡ ደንጉዮሞ ኣብዚ ምእታው ህዝባዊ ግንባርሲ። እወ። ደቂ እረ ኩሕሎ፣ ሰሓል ኮንካ ደኣ ኣስመራ ድሕሎ። ንኣዳም ገሪምዎ ኣሎ ብል ነይሩ። ሕጂ ኸኣ እቲ ዝደርፎ ዝነበረ፣ ኣፋስጋና ረኺብና እንቋዕ ኣብዚ ኣብጽሓና ደቂ እረይ። ጽቡቕ። ርሑስ ኣውደ ኣመት ይግበረልና። ምሉእ ሓጎስ ይግበረልና። ነዛ በዓል ትንሳኤ ሕጂ ማሰ ትብለላ እንዲኻ? ሕጂ እሞ ሕስበና ብሓንሳእ ክንሰቲ እባ። ኣብቲ ቀርኒ መጥዓና። እወ። ኣብኡ ራኽበና እሞ። ኣብቲ ቀርኒ መጥዓና ዶ? እወ፣ ኣተርክስ ቢልና ጎረሮና ሽዑ ክንመልኣላ። ወይ ስዋ ወይ ሜስ ዘይብላ ትኸውን እያ። ኣብኡ እኒኻ ዘረባ። ኣብኡ። እሞ ሃራይ፣ ኣቢ ኣዋይ፣ ጎይታይ። ከመይ ኣሎ ዓዲ? ጽቡቕ ኣለና፣ ጽቡቕ። ማይ ጀሚሩ ዶ? እወ፣ ጀሚሩ። ግራውቲ ሕረስ እዩ ዘሎ? ሕረስ ኣሎ። ጽቡቕ ኣለና፣ ንሰጥጥ ኣለና። ጽቡቕ። እወ፣ መላእልና። ጽቡቕ። ርሑስ ኣፋስጋ ግበረልና። እወ። እወ፣ ናይ ብሓቂ ተሓጒስና፣ ቀሲንና ኣለና። ጥሉል ክራማት ግበረልና። ኣሜን። ዘርኢ መዓስ ኢና ክንጅምር? ዘርኢ? ዘርኢ ሰነ። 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 ሰነ ናብ ዘርእና ኢና። ኣብ ዘርእና። ተሰምሰሚ። ተሰምሰሚ። እሞ ኣብ ኣውደ ኣመት እወ። ህዝቢ ከመይ እዩ ከብዕሎ ዘለዎ? ሓውቲ ሓውቲ ሰገዲኤን በጊዕ ዝኽእል በጊዕ፣ ኣሓ ዝኽእል ብሓ፣ ኣብ ኣርባዕተ ላም ትግዛእ ኣላ። ጥሪት ኣትየን ኣለዋ ጋሽ ባርካ ድሮ ማይለት ሃገርና። እወ። ህዝብና እውን ተሳትዩ ብጽቡቕ ዕጠቕ ኣለዎ በዓዱ። ጽቡቕ። ከከም ዓቕሙ ህዝቢ ተኣኪቡ ድብለሉ፣ ከከም ዓቕሙ ድማ ላም ኣብ ኣርባዕተ ተኻፊሉ ሰብ፣ ብዙሓት ጥሪት እየን ተገዚአን ዘለዋ። ጽቡቕ። በብዓድና። ብላዕ ወስተ እዩ። ብላዕ ወስተ እዩ። ጽቡቕ። ኣብ ዘብጽሓናስ ነመስግኖ ንኣምላኽ። ጽቡቕ። ደቅና ከኣ ደው በሉልና። እወ፣ ናይ ብሓቂ። እወ። ናይ ብሓቂ። እወ። ናይ ብሓቂ። ደቅና፣ መንግስትና ደው ብለልና። ናይ ብሓቂ። እወ፣ ንሕጎስ ኣለና። እወ። ምሉእ ሓጎስ ግበረልና። ጽቡቕ። ካልእ ወደይ፣ ኣላይ ወሰን እንዲኻ? እወ፣ ናይ ብሓቂ። እወ፣ ኣላይ ወሰን ኢና ንብለካ። ኣኻኺብካና፣ ዝሓለፈ ፈስቲቫል ተሓጉስና፣ ሕጂ ኸኣ እንቋዕ ኣራኸበና፣ ርሑስ ኣውደ ኣመት ግበረልና። ገጽ ኣርኣየና። እወ፣ ሕጂ ኣብ ሓደ ኣብቲ ቀርኒ መጥዓና ጌርና ሰዚሀና ንመልኣሉስ ሃገርና። ስዋ ክንከይድ ኮይና? ስዋ ክንሰቲ ኮይና? እሞ ኣብኡ። ስዋ ክንሰቲ ኢና ሕጂ። ኣብኡ ኢና ምስ ተርከሰ መልሓስና ክንዋስኣሉ ኢና። ኣብኡ ኢና። እወ። ሕራይ እሞ፣ በዚ ኣጋጣሚ ኣብ መላእ ዓለም ዝርከብ ህዝብና፣ ተኸታተልቲ ናይዚ መደብ ዮሃና ክትብል። እሞ ኣብኡ ኮይንና እባ፣ ሆና ሕጂ ደኣ ዮሃና በል፣ ኣጆኻ። ሆና ክንብል። ሕጂ ደኣ ኣውላ ክበዝሑና እንድዮም። ሕስበና ኣብ ብዙሓት ኢኻ። ዮሃና። ኣብ ብዙሓት ሆና ኢልና እንዲና። ዮሃና በሎም፣ ደገ የብልካ እንዲ ሰብ። ኣበይ? ኣብ ደገ። ኣብ ደገ? እወ። እሂ ዘይንብሎም ደኣ ኣለውና እባ። ኣለውና። ዳሕዳሕ የወ? እሞ በዓል ጅሮም ኣለዋ እንዶ ጅሮም ጓል ሓብተይ ጓል ተኽለ ሰንበት ወዲ ቀሺ ክፍለ። ሕራይ። ከም ዓልኪ ትጅሮም ዝያዳ ነይረን በርየን ቅድሜኺ ተሰዳ። እሞ ኪለቡን ክለ ሽኮር እኳ ደይ ሰደዳ። ነዛ እንዳ ኣቦኽሲ ጌርክያ እምበር ጻዕዳ ማዕዳ። ከም ዓልኪ ትጅሮም ዝያዳ ኢልያ እዛ ጓል ሓብተይ ኩሎም ዮሃና እንቋዕ ኣብ ዝብጽሓና በዓል ተወልደ ኩልኹም። ጻዕዳ ማዕዳ። ጻዕዳ ማዕዳ ኩልኹም ኣብ ደገ ዘለኹም ኣሕዋትና፣ ርሑስ ኣፋስጋ ግበረልና። እወ፣ ንዓና ድኹም። ተሓጉስና ኣለና። ገጽ ገጽ ከኣ ንረኣየሉ ሰዓትን እዋን ሃበና። ጽቡቕ። እወ። እንቋዕ ሓጎሰና። እንቋዕ ሓጎሰና፣ ካብ ዕቑባይ ገረድሃነ እዩ። ኣሆና። ዕቑባይ ገረድሃነ፣ ማሰኛ ሊባን ግራት ገብሩ። ሊባን ግራት ገብሩ፣ ባሰኛ። ኣብ ውዕውዕ እዩ ዘሎ እዚ ዕዳጋ። ውዕውዕ እዩ ዘሎ፣ ውዕውዕ ገሪምና ኣሎ። እወ፣ ናይ ብሓቂ። ፉሕፉሕ በል ጥራይ ግደፎ። እወ፣ ቅሳነት ረኺብና ተሓጉስና ኣለና። ከምዚ ኢልና መዓልና ሓጎስና ወሰን የብሉን፣ ምሉእ ህዝቢ ኤርትራ። ናይ ብሓቂ። እወ፣ ዕዳጋና ብጥሪት እንሀለ ዕለቕሊቑ፣ ብሰብ ዕለቕሊቑ፣ ምሉእ ግበረልና ሓጎስና። ሰላም እዩ ዘሎ። ሰላም እዩ ዘሎ። እንቋዕ ሓጎሰና። እንቋዕ ሓጎሰና። ሕራይ ከመይ ውዒልና? ጽቡቕ፣ ጽቡቕ፣ ማሻኣላህ። ሙሉእ ሽምካ? ሳልሕ መሓሙድ። ሃይ ሳልሕ፣ ከመይ ኣሎ ዕዳጋ? ዕዳጋ ጽቡቕ ኣሎ፣ ደሓን እዩ። እዘን ከብቲ ናትካ እየን? እወ። ዝመረጽካዮ እዩ ዘሎ? እወ፣ እወ፣ ከም ድላይካ ኣሎ። ጽቡቕ። ጽቡቕ ኣሎ። ኣብ በዓል፣ ኣብ ኣውደ ኣመት ከመይ ኢና ክነብዕሎ ዘለና? ወላሂ ጽቡቕ፣ ከም ዓቕምና ክንከይድ ኣለና በሃላይ እየ ኣነ። እወ። ዓቕምና። ከም ዓቕምና፣ እወ፣ ናይ ግድን ምሕራድ ዘይኮነ፣ ከምቲ ዓቕምኻ ክትከይድ ኣለካ። ሳእንኻ ማዕረ እግርኻ። እወ። እስከ ኣብ ምትሕጋዝ፣ ዝሓለፈ ዒድ እውን ኣብዒልና፣ ምትሕጋዝ ከኣ ኣሎ ናቱ ባህሊ። ኣብ ኣውደ ኣመት ክንተሓጋገዝ ኣለና ድዩ? ኣብ ኩሉ ክንተሓጋገዝ ኣለና። እወ። ኣብ ዒድ ይኹን ዋላ ኣብ ኣውደ ኣመት ኩሉ ክንተሓጋገዝ ኣለና። እወ። ኣሃ። ጎረቤትና ክንጥምት ኣለና። ልክዕ እዚ ዳ ናይ ግድን እንድዩ። ባህልና፣ ዋላ እቲ ሃይማኖትና ዘና ከምኡ እዩ። እወ፣ የማንካ ዘሎ፣ ጸጋምካ ዘሎ ጎረቤትካ፣ ልክዕ ንዑ ክትጥምት ኣለካ። ንነፍስኻ ጥራይ ትጥምት የብልካን በሃላይ እየ ኣነ። እሞ ዮሃና ክትብል? ርሑስ ኣውደ ኣመትና ንብል። ኣለውካ ድዮም ዮሃና ትብሎም ሰባት? በቃ ንመላእ ህዝቢ ኤርትራ። ጽቡቕ። ርሑስ ኣውደ ኣመት ይግበረልካ። ኣሚን። ኣሕቢሩ። የቐንየልና። ገንዘብካ። መርሓባ፣ ደሓን ዶ ውዒልኩም? ሙሉእ ሽምኩም? ሙሉእ ኣደም እድሪስ ይበሃል። ጽቡቕ። ኣዎ። ዕዳጋ ከመይ ኣሎ? ዕዳጋ ጽቡቕ ኣሎ ብጣዕሚ። ዝመረጽካዮ እዩ ዘሎ? ዝመረጽካዮ። ዝደለኻዮ ዘሎ። ዝደለኻዮ? ካብቲ ጽቡቕ እየን ዘለዋ። ብዙሓት እየን ደሓን እየን፣ ጽቡቕ ኣሎ። ኣውደ ዓመት ከመይ ኢና ከነብዕሎ ዘለና? እንታይ ድዩ ይመስለካ ኣሎ? ኩሉ ግዜ ልምዲ ናይቲ ህዝቢ ኣለና እምበር፣ ኣውደ ዓመት ንስኻ ዝረኸብካ ከተዕሎ ኣለካ። ከም ዓቕምኻ። ከም ዓቕምኻ። ዋላ ዲሮ ዘይትገብር እንታይ ጸገም ኣለካ? እቲ ድራር ዝበሃል፣ እቲ ቀንዲ ዝበሃል እንታይ እዩ? ከም ዓቕምኻ እዩ። ኣዎ። ሕጂ ካልእ ዝብሎ እንተ ዋላ ሓንቲ። ጽቡቕ። እስከ ዒድ ኣብ ዒድ ኣሕሊፍና ቅድሚ ክልተ ሰሙን ሰለስተ ሰሙን። ኣብኡ ዘካት ዝበሃል ኣለና። ትሕግዝ ማለት እዩ። ኣብ ምትሕጋዝ ከመይ ክንከውን ኣለና? ጎረቤትና ከመይ ክንርኢ ኣለና? ምትሕግጋዝ ቀንዲ ዋላ በቲ ናይ ሃይማኖት ንኸይድ ዋላ ብናትና ሕልና እንተኸድናዮ ኸ፣ በቲ ናይ ሃይማኖት ዘይኮነ፣ በቲ ናትና ሕልና ድሕሪ ከድናዮ ከማን፣ እታ ጎረቤትካ ከመይ ከም ዘላ ክትርኢ ኣለካ። ተሓጋገዝ ኣለካ። ተሓጋገዝ ኣለካ። ቀንዲ እሳ እያ ትኸውን። ካሊእ ከማን እንታይ ይመስለካ? ጎረቤትካ ንሳ ጽቡቕ ትበልዕ ከላ፣ ጎረቤትካ ቁሩብ ትም ኢላ ድራ ኣላ፣ ንሳ ከማን ኣብ ከብድኻ ይወርድ እዩ። እሞ በዚ ኣጋጣሚ ናይ ኣውደ ዓመት ዮሃና ክትብል። መርሓባ። ንስድራኻ ኣብ ደገ ዘሎ፣ ኣብ ውሽጢ ዘሎ። መርሓባ፣ መርሓባ። ንስድራየ ኩሉ እንሻላ ዮሃና ንብሎ፣ በትግረ ግን ተሃጌተና። ብትግረ፣ ተሃጌ ብትግረ። ኣይዋ፣ ዝባ ቀላመት ለለው ኩሎም ወላጀም ገቡ፣ ዓጀም ገቡ፣ እምየም ገቡ፣ እብዬ ኩሎም ሰላም እብሉ። ከማ ኣብ ሰላም ለሓልፍያ፣ ወብሰላም ለሃላይ ኣዜ ዓመታ ከምሰላ ለኣጽንሓኩም። ወኣና ኣዜ ሰናይ በስ ኣፍጣርኩም እምብል በስ እታ ካልእ ኣለባ። ኣሃ፣ ወንቱማ ሽክረን ጠይብ። ርሑስ ዒድ። ርሑስ ዒድ እንሻኣላህ። ከመይ ውዒልኪ? እግዚኣብሔር ይመስገን። ደሓን ዶ ውዒልካ? ሙሉእ ሽምኪ? ሽመይ ዮርዳኖስ ኣብርሃ ይበሃል። ሓራ ዮርዲ፣ ከመይ ኣሎ ምድላው ኣውደ ዓመት? ኣውደ ዓመት ጽቡቕ፣ እግዚኣብሔር ይመስገን፣ ኩሉ ብጽቡቕ ብሰላም። እስኪ ኣብ ኣውደ ዓመት ከመይ ኢና ከነብዕሎ ዘለና? ኖ፣ ኣበሃህላይ፣ ሕጂ ኣነ እንታይ ኢና ንሕና ኩሉ ግዜ ከም ልምዲ ናይ ግድን ክንሓርድ ስለ ንብል፣ ዋላ እቲ ገዛ ለሚዱ ኢኻ ትብል ኖ። ስለዚ ተሓረድና ዝበለጸ እየ ዝብል። ደኣ እሞ ዓቕሚ ዘይብልካ እሞ ኸኣ ከመይ ጌርካ ትብል? ከም ዓቕምኻ ይኸውን። ከም ዓቕምኻ ክኸውን ኣለዎ። ጽቡቕ። ሕራይ እስኪ ኣብ ምትሕግጋዝ ከመይ ኢና ክንከውን ዘለና? እዋ፣ ኣብ ምትሕግጋዝ እሞ ከምዚ ዘይብሉ ድሕር ተሸገረ ኣሎ፣ ናይ ግድን ከኣ እስኻ ከኣ ስቕ ኢልካስ ኣይትሪኦን ኢኻ። ጎረቤትካ ጥሙይ ከሎስ ስቕ ኣይትብልን ኢኻ። ስለዚ ኣብዚ ምልዋህ ኩሉ ግዜ ምትሕግጋዝ ባህልና ስለ ዝኾነ፣ ናይ ግድን ደስ ይብለካ ክትተሓጋገዝ። ንተሓጋገዝ ዘለና። እሞ በዚ ኣጋጣሚ እንቋዕ ኣብቅዓኪ። ንኹላህና እንቋዕ ዮሃና ክትብሊ። ንኹሎም ኣብ ምክልኻል ዘለዉ ኣሕዋትና፣ ከምኡ ኸዓ ኩሉ ህዝቢ ኤርትራ ብምሉኡ፣ ንፕሬሲደንት ኢሳያስ ኣፈወርቂ ምስ ስድርኡ ርሑስ በዓል፣ ኩሉ ሰብ ተሓጒሱ ክውዕል ደስ ይብለኒ። ንዓኻ ርሑስ ኣውደ ዓመት። ንኹላህና ኣሕቢሩ የቐንየለይ። ኣብ እንዳ ዕዳጋ ደርሁት እንቋቑሖን እየ ዘለኹ። ዕዳጋ ናይ ደርሆን ናይ እንቋቑሖን ከኣ ከመይ ዝመስል፣ ከመይ ውዕውዕ ኣሎ፣ ምድላው ኣውደ ዓመት ከመይ ኣሎ፣ ካብ ባሕሪ ብጭልፋ ናባኹም ከነብሎ ኢና። ኣብ EMN ኣለኹም፣ ኤርትራ ሚድያ ኔትወርክ፣ ኣብ መደብ ደሃይ ዓዲ ተኸታተሉኒ። ርሑስ ኣውደ ዓመት። ሕራይ፣ ርሑስ ኣውደ ዓመት። ኣሜን ኣሕቢሩ። ኣውደ ዓመት ምድላው ከመይ ኣሎ? ጽቡቕ። ንዓመታ ብሰላም ብሕቡርና ብስሙርና ገይሩ፣ ርሑቕና ኣቕሪቡ፣ ሰላምና ኣብዚሑ፣ ንጉስና ዕድመ ሂቡ፣ ህዝብና ኣኻኺቡ፣ ናብ ዓመት ናብ ዓመት ከሰጋግረና ኸኣ ሰብ ሙሉእ ተስፋ ኢና። ጽቡቕ። ሙሉእ ሽምኪ? ለምለም ፍስሓጽዮን። ሕራይ ለምለም፣ እስኪ ኣብ ኣውደ ዓመት ከመይ ኢና ከነብዕሎ ዘለና? ብዓቕምና እምበር፣ በታ ዘላትና፣ ንሕና ዘድልየና ሰላምን ቅሳነትን ሓጎስን ጥራይ እምበር፣ ብብልዒ ኣይንበርን እዩ። ብብልዒ ኣይነብርን እዩ ሰብ። ብሓጎስ፣ ብሰላም፣ ብቅሳነት እዩ ዝነብር ሰብ። ብልዒ ኣየንብረካን እዩ። ኣነስ እየ ዝኣምን። ኣብ ምትሕግጋዝ ከ ከመይ ክንገብሮ ኣለና? ኣብ በዓል? ዘለና፣ ዘላትና ተማቒልና። ባልደንጓ ድያ፣ ፉል ድያ፣ ዕፉን ድያ፣ ደላትካ ጨጪሕካ፣ መቒልካ፣ ምስ ሓውኻ ብስሓቕ፣ ብሓጎስ ከተሕልፎ፣ ኣነስ ይኣምን። ጽቡቕ፣ እንቋዕ ኣብጽሓኪ ንዓኺ ብቐዳምነት። ዮሃና ክትብሊ ኣብ ውሽጥን ኣብ ደገን ዝርከብ ህዝብና፣ ቤተሰብኪ፣ መቕርብኪ፣ ፈተውትኺ፣ ፈለጥትኺ። ብሓባር ህዝቢ ኤርትራ ብምሉእ፣ ብዓብዩ ንመንግስትና፣ ብትሕቲኡ ኸኣ ንህዝብናን ምክልኻል ደሎ ህዝብና፣ ንምሉእ ሰብ ብሓባር ሰላም ይብል። ንዓመት ንዓመት የሰጋግረና። ኣሜን። ንኹልና። ርሑስ በዓለ ትንሳኤ። ኣሜን፣ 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 ኣሜን። ብሕቡርና ብስሙርና ገይሩ። ረዛን ማሕረዝጊ ይበሃል። ሕራይ ረዛን፣ ኣውደ ዓመት ምድላው ከመይ ኣሎ? ጽቡቕ፣ ብጣዕሚ ጽቡቕ። ጽቡቕ ኣሎ። ጾም ሓሊፍና፣ መወዳእታ ናይ ጾም ሎም መዓልቲ ከኣ ቀዳም ኮይኑ ከኣኒ፣ ኣብዚ ዕዳጋ ከኣኒ ገለገለ ዘድልየና ክንገዝእ መጺና ኣለና። ጽቡቕ። እስከ ረዛን፣ ኣብ ኣውደ ዓመት ከመይ ኢና ከነብዕሎ ዘለና? ዋ፣ ብዝኾነ፣ እንታይ እዩ፣ እቶም ቆልዑ ገለመለ እንድዮም ቁሩብ ክስታይ ዝገብሩኻ፣ ግን ከም ገዛኻን ከም ቤትካን ትኸዶ። ኣነ ከም ዝርድኣኒ፣ ኩሉ ግዜ በጊዕ ሓሪድካ፣ ላም ሓሪድካ፣ ደርሆ ሓሪድካ፣ ኩሉ ንሱ እዩ ንምብላዕ እዩ፣ ካልእ ወላ ሓንቲ የብሉን። ኣነ እውን ከም ልምዲ ክውሰድ ዘለዎ እንድሕር ኮይኑሲ፣ ኣብቲ ካልእ ኣድህቦታት ደኣ ናይ ትምህርቲ ድዩ ናይ ገለ ዘለዎም ደቅና ደኣ ኣድህቦታት ክንገብር ኣለና እምበር፣ ኣብዚ እንገብሮ በዓላት ብጣዕሚ ወጻኢታት ከቢድ፣ ምስቲ መነባብሮ ናይ ህዝቢ ዘይከይድ፣ ደቅና ክዳን ክኽደኑ፣ ሓደ ክገብሩ ገለ ዘይኮንና፣ ንሕና ብዝኾነ መንገዲ ነዚ ንገብሮ ዘለና በዓላት ከነጽበሉ ንኽእል መንገድታት ክፍጠር ኣለዎ። ነዚ ዝግበር ኣነ ዋላ እውን ኣብ ደቀይ ዘዕበኹሉ ብዙሕ ኣብ ከምዚኢታት ኣይኣተኹን። ምኽንያቱስ ካልእ ግዜ ኣብቲ ዝጠዓመካ ክትከድኖም፣ ኣብቲ ዝጠዓመካ ከተብልዖም ደኣ ኣሎ እምበር፣ ኣውደ ዓመት መጺኡ ክዳንን ገለን ኢልካ ብዙሕ ወጻኢታት ከተውጽእ ነቲ ስድራ ቤት ሃሳይ እዩ። ምስቲ ዘሎ እዋናት ከኣ ምስቲ ኩነታት ክንሪኦ ከለና ከኣ እቲ ወጻኢታትናስ ኣብ ግምት ኣእቲና ነቶም ደቅና እውን ኩሉ ግዜ እንታይ ክንገብር ከም ዘለና ንደቅና ማዕዳታት እናሃብና ከምዚ እዩ ዝግበር፣ እዚ እኹል እዩ እንዳበልና ዋላ ብዝኾነ ነገር ጌርካ ኮኒ ብዕምበባን ካራሜለን ብስኮትን ከተሕልፎ ትኽእል ኢኻ። እስከ ረዛን፣ እስከ ኣብ ኣውደ ዓመት ከመይ ኢና ክንከውን ዘለና ምትሕግጋዝ? ጽቡቕ፣ ምትሕግጋዝ ከኣኒ ንዘይብሉ፣ ንኻባና ዝተሓተ ምሳና ዘሎ ኸኣ ካብቲ ዘለና ከነካፍሎ፣ ክንህቦ፣ ዋላ ደላና ጌርና ብሓንሳእ ኮይና ብሓባር ኮይና ክንውዕሎ እውን ልምዲ ክንገብር ከም ዘለና ጥራሕ እየ ዝብል ኣነ ናይ ሓባር። ጽቡቕ፣ ክብረት ሃበና። ኣቐዲምና ንዓኺ እንቋዕ ኣብቅዓኪ። ኣሜን። ንኹላህና። ዮሃና ክትብሊ ኣብ ውሽጥን ኣብ ደገን ዝርከብ ህዝብና። ኣሜን። ሕራይ። ንኹሉ ኣብ ወጻኢ ዝርከብን ኣብ ውሽጢ ዝርከብን ከምኡ እውን ኣብ ዝተፈላለየ ግንባራት ዘለዉ፣ ሚኒስትሪ ምክልኻል ኣብ ዝኾነ ቦታ ዘለዉ ንኹሎም ዮሃና። ንኹሉ ህዝቢ ኤርትራ ከኣኒ ኣብ ውሽጥን ኣብ ደገን ዘሎ ከኣኒ እንቋዕ ኣብጽሓካ፣ እንቋዕ ኣብዚ ኣብቅዓኩም ክብል ከኣኒ ይብል ማለት እዩ። ክብረት ሃበልና። የቐንየለይ። ከኣ ንዓይ ንዓኻትኩም ከኣ እንቋዕ ኣብዚ ኣብጽሓኩም። ኣብጽሓኪ ናብዚ ዓቢ በዓል። ብኣምላክኩም። ጽቡቕ። ሙሉእ ሽምክን? ገነት ይበሃል። ገነት መን? ገነት መስፉን። ሃራይ ማማ ገነት፣ ኣውደ ዓመት ምድላው ከመይ ኣሎ? ጽቡቕ ኣሎ፣ ብጣዕሚ ጽቡቕ። ንዓመታ ከምዚ እዋን የርእየና፣ ከይፈለየ ከይጎረፈ። ጽቡቕ፣ ናይ ብሓቂ። እወ። እስኪ ኣብ ቤርዱራ ኢና ዘለና፣ ኣስቤዛ። ከመይ ኣሎ ኣስቤዛ? ኣስቤዛ ብጣዕሚ ጽቡቕ። ኩሉ ሙሉእ ደይጉድል ኣሎ። ድጎደለ ዋላ ሓንቲ ነገር የለን። ሰላም ኣሎ፣ ሓጎስ ኣሎ፣ ኩሉ ኣሎ። ናይ ብሓቂ። እወ። እስኪ ኣብ ኣውደ ዓመት ሰብ ከመይ ከብዕሎ ዘለዎ? ዓቕሙ። ዋላ ቡን ገይሩ፣ ዋላ ብዕራይ ሓሪዱ፣ ኩላ ሓንቲ እያ። ጥራይ እስኻ ሕጉስ ኮንካ ክትውዕል ኣለካ። ከመይ ትሕጎስ እያ እታ ወሳኒት? ሓጎስ ደኒ፣ እቲ ኣውደ ዓመት መድሃኔ ዓለም ኣብጺሑና፣ እቲ ጾም ተወዲኡ ምሽ፣ እቲ ዓቕምና ቡና ጌርና ዲና፣ እቲ ዓቕምና ጌርና ኸኣ ንውዕል። ሰብ ዓቕሚ እዩ ድነብር። እቲ ደለዎ ከም ዓቕሙ፣ እቲ ደየብሉ ኸኣ ከም ዓቕሙ። ጽቡቕ። እወ። እስከ ኣብ ምትሕግጋዝ፣ ኣብ ከምዚ በዓል ጎረቤትና ክንጥምት ናይ ባህልና ኣቦታትና ናይ ኣዴታትና ዝጸንሐ እሞ፣ ከመይ ኢና ክንከውን ዘለና ኣብ ምትሕግጋዝ ኣብዚ በዓል እዚ? ምትሕግጋዝ ነቲ ደይብሉ ስኡን ጥሙይ ድዩ ጉልባቡ ደይቀልዐ ንምሽፋን እቲ ዓቕምኻ ምግባር። እቲ ጎረቤትካ ሪኢኻ እንታይ እዩ መን እዩ ኣጽኒዕካ፣ እዚኣ ወደሓንካ። ጽቡቕ። እሞ ኣብ ውሽጥን ኣብ ደገን ዝርከብ ህዝብና ዮሃና ክትብላ ንፈተውትኽን መቕርብክን ቤተሰብክን። ሕረክ፣ ዮሃና ኣብ ካናዳ ዘለዋ ኣሕዋተይ ሓረጉ ንግስቲ፣ ደቀይ ሉና፣ ዊንታ፣ ሄኖክ፣ ኣብ ሽወደን ዘሎ ሳምሶም፣ ኣዲስ ኣበባ ዘሎ ኸኣ ደቂ ሓፍተይ ዮሃና ዘሎ፣ ኣስመራ ዘሎ ኸኣ ኩሉ ቤተሰብ፣ ብዓብዩ ኸኣ ንምክልኻል፣ ንፕረሲደንት ኢሳያስ ኣፈወርቂ ዕድመን ጥዕናን ሃብካ በለለይ። ንዓኻ ርሑስ ኣውደ ዓመት። ኣሜን መዓረይ። ንዓኻትኩም ከኣ እንቋዕ ጸጋ ኣብጽሓና። ጥዕና ሃብኩም። ሰላም ዝኸበርኩም ተኸታተልቲ ናይዚ መደብ፣ መደብ ደሃይ ዓዲ ኣብ EMN ኤርትራያን ሜድያ ኔትወርክ ኢኹም ዘለኹም። ሎመዓልቲ ድሮ ኣውደ ዓመት እዩ። ምድላው ኣውደ ዓመት ከመይ ከም ዝመስል ኣብ ዝተፈላለዩ ቦታታት እንዳዘርና ኢና ናባኹም ከነብሎ ጸኒሕና። ካብ ባሕሪ ብጭልፋ ህዝብና ብሓጎስ ብደስታ እዩ ነዚ በዓል እዚ ዝጽበዮ ዘሎ። እንቋዕ ኣብዚ ኣብቅዓና። ንኹሉ ህዝቢ ኤርትራ፣ ንኹሉ ህዝቢ ዓለም ርሑስ ኣውደ ዓመት። የቐንየለይ። ሰላም።